سلام كما يتنحم كبرات فتوات تخططت زيناتات ناتي ميديا الساعة زتأخخبنا يم عبالتاتن وانا زيناتاتن بزرزر حزنا لكم قريبنا لنا نمكتالكم بخبرنا قدم سبسكرايب لايك شير نداغوركم تدرانات ميديا بمهن ابزلهم وانا زيناتاتن معبالتاتن ببوان هوتهم يوم سناي مكتال هتوت عقداس حبريتا كاب تግራይ ላዕለዎት ኣመራርሓ ሰራዊት ትግራይ ኣብ ኣገዳሲ ዝተባሃለ ኣኼባ ከም ዝኣተው ተገሊጹ ኣሎ። እቶም ላዕለዎት ኣዘዝቲ ሰራዊት ትግራይ ቅድሚ ወርሒ ኣብ ካፕኮር ንላዕሊ ኣመራርሓ ሰራዊት ኣተገባብርኡ ብዝምልከትን ዋናዊ ስጋኣታት ኩናት ኢትዮጵያን ኤርትራን መሰረት ዝገበረ ምዃኑ ፍልፍላት ሓበሬታ ገሊፆም ኣለዉ። እቲ ሎም ተጀሚሩ ዘሎ ኣኼባ ብመሰረቱ ቀንዲ ላዕለዎት ኣዘዝቲ ሰራዊት ኣቐዲሞም ዘካየድዎ ኣኼባን ዝሃብዎ ኣንፈትን መሰረት ብምግባር ዝካየድ ዘሎ ምዃኑ እዩ ንምፍላጥ ተኻኢሉ ዘሎ። ካብ ኮር ንላዕሊ ዘለዎ ኣመራርሓ ጀሚሮሞ ዘለዎ ኣኼባ ቅድሚ ወርሒ ዘሕለፈ ውሳነ መሰረት ናብ ተግባር ክኣትዉ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት እናፀውዐ ይቐንዩ። እቲ ጉጅለ ኣብ ዝተፈላለየ ከባቢታት ኣባላቱ ኣብ ኣዳራሽ ብምእካብ ውሳነ ሰራዊትና ብህፁፅ ይተግበር ዝብሉ ውሳነታት እናሕለፈ እዩ መፅዩ። እቶም ካብ ኮር ንላዕሊ ኣመራርሓ ሰራዊት ዘሕለፈ ውሳነ ካብ ኣዘዝቲ ሰራዊትን ከምኡውን ህዝቢ ተቃውሞታት እናተኣነገዱ እዮም መፅዮም። እቶም ኣመራርሓ ሰራዊትን ንትግራይን ናብ ተወሳኺ ሓደጋ ነቲ ብሄራዊ ዓቕሚ ዝብትን ውግንና ክሕዝ ከም ዘይብሉን ንሓድነት ህዝቢ ትግራይ ዝያዳ ዘጠናኽር ነቶም ኣብ ከቢድ ንሕንሕ ስልጣን ዝኣተዉ ክልተ ዝተፈናጨሉ ጉጅለታት ሕወሓት ነንሓዲኦም ወጊኑ መሳርሒ ወይ ድማ ኣፈጻሚ ክኸውን ከም ዘይብሉን እቲ ካብ ኮር ንላዕሊ ተባሂሉ ዝተመሓላለፈ ውሳነ ድማ ክእረምን ኣሬታ ክሕተተልን እናተፀውዐ ይቐንዩ። ይኹን እምበር እቶም ካብ ኮር ንላዕሊ ዝብል ውሳነ ዝሕለፉ ኣመራርሓ ሰራዊት ኣብ ቅዋም ከም ዝቕፅሉ ናብ ተግባር ከም ዘሽርፍዎን እናገለጹ እዮም ቀኒዮም። ጊዜያዊ ምምሕዳር ትግራይ ነቲ ውሳነ ሕጋዊ ዘይኮነን ናብ ካሊእ ሓደጋ ዘእቱን ስለ ዝኾነ ተቐባልነትን ተግባራውነትን ኣይህልዎን ክብል እዩ ነፂግዎ። ነቲ ውሳነ ኣመራርሓ ሰራዊት ዝተቃወሙ ላዕለዎት ኣመራርሓ ሰራዊት ከም ዘለዉ እውን ዝፍለጥ እዩ። ሎሚ ኾነ ብቐንዱ ኣብ ዞባ ደቡብ ምብራቕ ትግራይ ዞባ ምብራቕን ከተማ መቐለን ዘጋጠሙ ተጓንፎታት ተርእዮታትን ምርኣይ ዝከኣል እዩ። ዛጊድ ከተማ መቐለን ንልዕሊ 3 ኣዋርሕ ብዘይ ከንቲባ ብዕጡቓት ዝተዓፀወ ቤት ፅሕፈት እዩ ዘሎ። ኣብ ዞባ ደቡብ ምብራቕ ትግራይ ኣብ ወረዳ ሰሓርቲ ኣብ ከተማ መቐለ ኤፍኤም መቐለ ብሓይሊ ንምቁፅጻር ዝተገረፍ ሹል ፈተነ ትእምትን ትግራይ ቴሌቭዥንን ንምቁፅጻር ኣብ ዝሓለፉ ሒደት መዓልትታት ጀሚሮም ድማ ከበድቲ ስጋኣታት ከም ዘለዉ ዝተረኸቡ ሓበሬታታት የረድኡ። ኣብ ዞባ ምብራቕ እውን ኣብቲ ዝሓለፈ ቀዳም ተመሳሳሊ ነቲ ግዜያዊ ምምሕዳር ንምቁፅጻር ፈተነታት ከም ዝነበሩ እቶም ሓበሬታታት የረድኡ። እቶም ውሳነ ኣመራርሓ ሰራዊት ብህፁፅ ይተግበር ዝብሉ ዘለዉ ብወገን ቤት ፅሕፈት ሕወሓት ዘለዉ ወገናት ዝምንቅስቓስ ክጠናኸሩ እዮም ዝፅውዑ ዘለዉ። እቲ ኣብ ከተማ መቐለ ተጀሚሩ ዘሎ ካብ ኮር ንላዕሊ ኣመራርሓ ሰራዊት እንታይ ዓይነት ናይ መወዳእታ ውሳነ ክሕልፍ እዩ ዝብል ድማ ትፅቢት ዝግበረሉ ጉዳይ ኮይኑ ኣሎ። ባንኪ ወጋገን ኣክስዮን ንመሸጣ ብምቕራብ ኣብ ዕዳጋ ካፒታል ኢትዮጵያ ፈላም ኮይኑ ከም ዘሎ ፎርቹን ገሊፅ ኣላ። ብመሰረት ፀብጻባት እቲ ባንኪ ነፍሲ ወከፎም 1,000 ብር ዝግመት 6.2 ሚልዮን ኣክስዮን ኣብ ዕዳጋ ካፒታል ኣዘርዚሩ ኣሎ። እዞም ኣክስዮናት ሓድሽ ዘይኮኑስ ቅድሚ ሕዚ ብኣክስዮናውያን ናይቲ ባንኪ ዝሕዙ ኮይኖም ኣካየድቲ ስራሕ እቲ ባንኪ ኣብ ዕዳጋ ርእሰ ማል ንግዲ ከቕርቡ ወሲኖም ኣለዉ። ዋና ኣካየዲ ስራሕ ዕዳጋ ካፒታል ዝከታተል ሸርፊ ዋሕዚ ኢትዮጵያ ኣቶ ጥላሁን ኢስማዒል ብወገኑ ኣክስዮን እቲ ባንኪ ኣድላዪ ምርመራ ተገይሩሉ ኣፍልጦ ከም ዝረኸበ ገሊጹ። በዚ መሰረት ባንኪ ወጋገን ድሮ ኣብቲ ድሕሪ ሒደት ኣዋርሕ ዝጅመር ዕዳጋ ካፒታል ኣብ ዕዳጋ ክሳተፍ ምዃኑ እቲ ጸብጻብ የረድእ። ቤት ጽሕፈት ግልጋሎት ማይን ፈሳስን ከተማ መቐለ ታንክ ስርቂ ትራንስፎርመር ኣገልግሎት ማይ ኣብ መቐለ ከም ዝተዓናቐፈ ኣፍሊጡ ኣሎ። እቲ ዝተሰርቀ ትራንስፎርመር ንከተማ መቐለ ካብ ሓደጋ ግድብ ኣብ መዓልቲ 1.9 ሚልዮን ሊትሮ ማይ ንምቕራብ ዝውዕል ዝነበረ እዩ። ፖሊስ ነቲ ሓደገኛ ዝርፍያ ይምርምሮ ከም ዘሎ ሓቢሩ ኣሎ። እቲ ስርቂ ትራንስፎርመር ብ24 ለካቲት 2017 ምሸት እዩ ኣጋጢሙ። እቲ ፍጻመ ኣብ ክፍለ ከተማ ሓድነት ኣይናለም ዝተባህለ ቀበሌ ኣብ ዝርከብ ፍሉይ ቦታ ሻፋት እዩ ኣጋጢሙ። እቲ ቤት ጽሕፈት እቲ ኣብ መዓልቲ 1.9 ሚልዮን ሊትሮ ዘፍሪ ግድብ ብሰንኪ ስርቂ ናይ ትራንስፎርመር ሙሉእ ብሙሉእ ካብ ኣገልግሎት ወጻኢ ኮይኑ ከም ዘሎ ብምግላጽ ህዝቢ ኣገልግሎት ቀረብ ማይ ክሳብ ዝምለስ ኣለ ክገብር ሓቲቱ ኣሎ። ወሲኹ ድማ ትራንስፎርመር ሓዊሱ ጠቕላላ ጉድኣት 5 ሚልዮን ብር ከም ዝግመት ገሊጹ ኣሎ። እቲ ከቢድ ምዝማት ትራንስፎርመር ኣብቲ ቦታ ንዝነበሩ ክልተ ሓለውቲ ጸጥታ ኣካላዊ ጉድኣት ከም ዘብፅሑን ነቶም ገበነኛታት ኣብ ትሕቲ ሕጋዊ ቁፅጥር ንምእታው ዝተዋደደ ጻዕሪ ይካየድ ከም ዘሎን ፖሊስ ገሊጹ ኣሎ። እቶም ሸፋቱ ኣብ ልዕሊ እቶም ሓለውቲ ማይ ከቢድ መጉዳእቲ ከም ዘውረዱ ዝተገለጸ ኮይኑ እቶም ገበነኛታት ንምእሳር ኣብ ዝግበር ጻዕሪ ተሳትፎ ህዝብን ሓሳባትን ኣዝዩ ኣገዳሲ ምዃኑ እዩ ፖሊስ ኣመልኪቱ ዘሎ። ኮይናት ዝበፅሐ ዕንወት ኣብ ግምት ዘእተወ ሕውየት ዳግመ ህንፀትን ክሳለጥ ከም ዝግባእ ተሳተፍቲ ዘተ ሕውየት ፋይናንስ ትግራይ ገሊፆም ኣለዉ። ብሓይሊ ሕማም ሕውየት ፋይናንስ ትግራይ ዝተዳለወ ምሁራን ዓበይቲ ዓድን ካልኦት ዝምልከቶም ኣካላትን ዝተሳተፍሉ መድረኽ ሕውየት ፋይናንስ ትግራይ ኣብ ከተማ መቐለ ተሳሊጡ ኣሎ። በዛተይ መበገስ ጽሑፍ ዘቕረቡ መምህር ዩኒቨርሲቲ መቐለ ተስፋይ ኣረጋዊ ኣብ ትግራይ ካብ ካልኦት ክልላት ኢትዮጵያ ዝተፈለየ ዕንወት እዩ ኣጋጢሙ ዳግም ንምህናፅ ድማ ዝተፈለየ ኣሰራርሓ የድሊ ነይሩ እዚ ተግባራዊ ኣይኮነን ኢሉ ትግራይ ብኮይናት ዝበፅሓ ኩለ መዳያዊ ዕንወት ኣዝዩ ከቢድ እኳ እንተኾነ ንሕውየት ዳግመ ህንፀትን ዝተዋሃበ ትኹረት ግና መጠነ ዕንወት ኣብ ግምት ዘእተወ ከም ዘይኮነ እዩ ገሊጹ።
መንግስቲ ፌደራል ዝበፅሐ ዕንወት ኣብ ግምት ብምእታው ብፍሉይ ፓኬጅ ዳግመ ህንፀትን ትግራይ ዘይምስርሑን ነዚ ብኣግባቡ ዝረድን ዝቃለስን ጠንካራ ውዳበ ኣብ ትግራይ ዘይምህላው ፀገም ክፍታሕ ከም ዘይከኣለ ኣብቲ ዘተ ተነፂሩ ኣሎ። ዝዓነወ ሃፍትን ንብረትን ዝወሰድናዮ ልቓሕ ወለድን ናይ ወለድን ክፈሉ ንበሃል ኣለና ዝበሉ እቶም ነጋር ፖለቲከኛታት ነንባዕሎም ክራፀሙ ይጎድና እዮም ዘለው ብምባል ምሬቶም ገሊፆም። ፕሬዚደንት ቤት ምክሪ ንግድን ዘፈርን ማሕበራትን ትግራይ ኣይተ በሪሁ ሃፍቱ ቁጠባ ትግራይ ንምሕዋይ ክብደት እቲ ፀገም ነፀረን ብመጽናዕቲ ዝተደገፈን ሓድሽ ምንቅናቕ ፈጢርና ክንሰርሕ ተወጊስና ኣለና ኢሉ ስምምዕነት ፕሪቶርያ ዝትግበር ብመሰረት ሕገ መንግስቲ ስለ ዝኾነ ኩሎም ፀገማት ንምፍታሕ ፃዕሪ ምግባር ዘየድሊ ዝበሉ ድማ ሓላፊ ቢሮ ንግድን ኢንዱስትሪ ትግራይ ዶክተር ገብረህይወት ዓገባ እዮም። ኣብ ትግራይ ዝበፅሐ ዕንወትን ስራሕቲ ዳግመ ህንፀትን ዝምልከት ሰነድ መጽናዕቲ ተወዲኡ ናብ ዝምልከቶም ኣካላት ፋይናንስ ናብ ዘቕርብ ዓለም ለኸ ትካል ከም ዝበፅሐን ፍትሕን ተሓታትነትን ዝምልከት ሰነድ መጽናዕቲ እውን ኣብ ከይዲ ከም ዝርከብን ኣብቲ መድረክ ተገሊጹ እዩ። እዚ መድረክ ምስ ፖለቲካዊ ውድባትን ካልኦት ክፋላት ሕብረተሰብ እውን ከም ዝቕፅል እቲ ፀገም ንክፍታሕ ክሳብ ዓለም ለኸ ማሕበረሰብ ንክበፅሕ ከም ዝሰርሑ ድማ ኣዳለውትን ተሳተፍትን እቲ ዘተ ገሊፆም። ኣብ ትግራይ ኣብ ዝርከቡ ጥንታውያን ሓድግታት ናይ ምሕዳስን ፅገና ስራሕቲ ይካየድ ከም ዘሎ ተገሊጹ ኣሎ። ኣብ ትግራይ ኣብ ዝርከቡ ጥንታውያን ሓወልትታትን ከምኡ እውን ካልኦት መስሕባት ቱሪዝምን ስራሕቲ ምሕዳስን ፅገናን ይካየድ ከም ዘሎ ቢሮ ባህልን ቱሪዝምን ትግራይ ገሊጹ ኣሎ። ሓላፊ እቲ ቢሮ ዶክተር ኣጽብሃ ገብረእግዚኣብሔር ከም ዝበሎ ትግራይ ዝርከቡ ጥንታውያን ህንፃታት ቅርስታት ካልኦት ታሪኻዊ መስሕባት ቱሪዝም ካብ 4ይ ክፍለ ዘመን ጀሚሮም ዘለዉ ሓድግታት ፅገና ስራሕቲ ምሕዳስን ይካየደሎም ከም ዘሎ ገሊጹ ኣሎ። ኣብ ዝሓለፉ 6 ኣዋርሕ ኣስታት 10 ጥንታውያን ገዳማትን ኣብያተ ክርስቲያናትን ካልኦት ታሪኻዊ ቦታታትን ብኽኢላታት ተሓዲሶም ንኣገልግሎት ከም ዝተኸፈቱ ገሊፆም። ጥንታዊ ቤተ መንግስቲ ይሓ መስጊድ ኣልነጃሲ ሓወልቲ ኣክሱም ብናይ ወፃኢ ኮንትራክተር ብጥንቃቐ ይሕደሱ ከም ዘለዉ ገሊፆም። ኣብ ትግራይ ዝርከባ ኣብ 4 ዩኒቨርሲቲታት ሙያዊ ድጋፍ ብምሃብ እውን እጃመ ኒውዮርክታ ከም ዘለዋ ኣመልኪቱ። ብተወሳኺ ኣብቲ ዞባ ዝርከባ ቅርስታት ምሕዳስ ምዕቃብን ምልላይን ስራሕቲ ማሕበረሰብ መሰረት ዝገበረ ልምዓት ቱሪዝምን ንምስፋሕን መዋሕዚ በጻሕቲ ውሽጢ ዓድን ወፃእን ንምዕባይ ከም ዝሕግዝ ድማ ኣመልኪቱ ኣሎ። እዚኣ ከም ዝጸብጸቦ መንግስቲ ነቲ ኣብ ልዕሊ ሲቪላዊ ማሕበራት ዝነበረ እገዳ ከም ዘልዕሎ ተገሊጹ ኣሎ። በዓል መዚ ሲቪላዊ ማሕበራት ኢትዮጵያ ኣብ ልዕሊ ሲቪላዊ ማሕበራት ዝጸንሐ እገዳ ከም ዘልዓሎ ኣፍሊጡ ኣሎ። ጽፈታት ሲቪላዊ ማሕበራት ንምክትታል ስልጣን ዝተዋሃቦም በዓል መዚ ሲቪላዊ ማሕበራት ትማሊ ኣብ ዘውፅኦ መግለጺ እቲ እገዳ ብመንጽር ምስተን ዝተኣገዳ ትካላት ኣብ ዝተገበረ ዘተን ዝተበጽሐ መረዳእን ብኮሚሽን ሰብኣዊ መሰላት ኢትዮጵያ ዘቕረብዎ ርብዋታትን ክብል እዩ ሓቢሩ። ኮሚሽን ሰብኣዊ መሰላት ኢትዮጵያ ኣብ ዝሓለፈ ወርሒ ታሕሳስ ኣብ ዘውፅኦ መግለጺ መንግስቲ ኣብ ልዕሊ እተን ትካላት ዝተነበረ እገዳታት ከልዕሎ ፀዊዑ ነይሩ እዩ። እተን ዝተኣገዳ ትካላት ማእኸል ምዕባለ መሰላትን ዲሞክራስን ጥበቃታት ሰብኣዊ መሰላት ሓበራዊ ሰብኣዊ መሰላት ምክሪ ሰብኣዊ መሰላት ኢትዮጵያ ከምኡ እውን ቤት ምክሪ ተሓለቕቲ ሰብኣዊ መሰላት ኢትዮጵያ እየን። ትካላት ብዛዕባ ምልዓል እገዳ ብዝምልከት እቲ በዓል ስልጣን ዝሃቦ መግለጺ ዛጊድ ርእይቶ ኣይሃባሉን። ኣብ ክልል ኣምሓራ ኣብ ልዕሊ ናይ ጽዕነት መኻይን ብዝተፈጸመ ተኽሲ ሓደ መራሒ መኪና ሞይቱ ልዕሊ 6 መኻይን ድማ ከም ዝተቃጸላ ተገሊጹ ኣሎ። ነበርቲ ጋዜጣ አዲስ ስታንዳርድ ኣብ ዝሃበ ሓበሬታ ብ21 ለካቲት 2017 ኣብ ክልል ኣምሓራ ታሪክ ገደም ኣብ ዝተባሃለ ቦታ ካብ ጎንደር ናብ ባህር ዳር ሰሊጥ ጻዕና ከበድቲ መኻይን ብዝተፈጸመ ተኽሲ መራሒ መኪና ከም ዝሞተን ልዕሊ 6 መኻይን ከም ዝተቃጸላን ሓቢሮም ኣለዉ። ድሕነቶም ብምስጋእ ስሞም ከይግለጽ ዝሓተቱ ነበርቲ ኣብ መንጎ ሓይልታት ጸጥታ መንግስትን ዕጡቓት ፋኖን ኣብ ዝተኻየደ ውግእ ሰሊጥ ጻዕና መኻይን ብሓይልታት ምክልኻል ተዓጂበን ኣብ ዝኸዳሉ ዝነበረ እዋን ሓያሎ ከበድቲ መኻይን ምስ ተቃጸላ ገሊፆም። ድሕሪ እቲ መጥቃዕቲ ሓላፊ ቢሮ ሰላም ጸጥታ እቲ ክልል ኣቶ ደሳለኝ ታሴ ብዝሃቦ ሓበሬታ 21 ለካቲት ንሰደድ ዝኸውን ሰሊጥ ዝጸዓና ናይ ብሕቲ መኻይን ኣኽረርቲ ዝበልዎም ዕጡቓት ፋኖ ሓዊ ከም ዘቃጸልዎም እዮም ገሊፆም። እተን ሰሊጥ ጽዒነን ዝተባህላ ተሽከርከርቲ ብዙሓት ሰባት ኣብ ማሕበራዊ ሚድያ ኣብ ምዕራብ ትግራይ ከተማ ሑመራ ተወጊሰን ናብ ውሽጢ ክልል ኣምሓራን ኣዲስ ኣበባን ዝግዕዛ ከም ዝነበራ ተኸይቶም እዮም። ናብ ካሊእ ዝርዝራት ክነስግረኩም ባንኪ ንግዲ ኢትዮጵያ ወለድ ልቓሕ ወሲኹ ኣሎ። ባንኪ ንግዲ ኢትዮጵያ ካብ 28 ለካቲት 2017 ዓ.ም ካብ ሕዚ ንድሓር ኣብ ግብሪ ዝውዕሉ ዝተፈላለዩ ዓይነታት ልቓሕ ወሰኽ ወለድ ከም ዝገበረ ኣፍሊጡ ኣሎ። እቲ ባንኪ ዝወሰኽ ዝተገበረ ኣካል ናይቲ መንግስቲ ዘፍሪ ፋይናንስ ዝያዳ ተወዳዳሪ ንምግባር ዝገብሮ ዘሎ ጻዕሪ ምዃኑ ኣፍሊጡ ኣሎ። ብመሰረት እቲ ምትዕርራይ ድማ ሕርሻ ብ15.5 ሚእታዊ፣ ንግዳዊ ልቓሕ ብ18 ሚእታዊ፣ ልቓሕ ሰደድ 10 ሚእታዊ፣ ውልቃዊ ልቓሕ ድማ ብ15 ሚእታዊ ወሰኽ ኣርዩ ኣሎ። ይኹን እምበር ወለድ ልቓሕ ኮንዶሚንየም ኣብ 12 ሚእታዊ ከም ዝቕጽል እዩ ገሊጹ። ብተወሳኺ ንሰራሕተኛታት እቲ ሸርፊ ወጻኢ ዝህባ ትካላት ዝወሃብ ንውልቃዊ ልቓሕ ከም ውዕል እቲ ስምምዕነት ካብ 11 ሚእታዊ ክሳብ 13 ሚእታዊ ክኸውንን ሰራሕተኛ እቲ ፍሉይ ልዑል ዋጋ ዘለዎም ዓማዊል ዝወሃብ ልቓሕ ድማ ብ12 ሚእታዊ ከም ዝቕጽልን ካፒታል ጸብጺባ ኣላ። ናብ ካሊእን ናብ ናይ መወዳእታ ዜናና እንተንሰግር ድማ ኣብ ማእኸላይ ባሕሪ ኣብ ሓደገኛ ኩነታት ዝርከቡ ቆልዑን ደቂ ኣንስትዮን ዝርከብዎም ተጋሩን ኤርትራውያን ስደተኛታትን ህፁፅ ረድኤት ሓቲቶም። እቶም
ካብ ሊብያ ክሰግሩ ሓደጋ ምግልባጥ ጀልባ ዘጋጠሞም 32 ውፃእ መዓት ዝኾኑ ስደተኛታት እቲ ኣብ ማእኸል ባሕሪ ዝርከብ መደበር ጋዝ እዮም ተዓዊቦም ዘለዉ ኣብ መላእ ዓለም እትርከቡ ሰማዕቲ ትግርኛ ኣሕዋትና ኣብዚ ንሕና ብጥሜትን መከራን ቁርን ንመውት ኣለና ክብሉ ብቪድዮ ኣብ ዝሰደድዎ መልእኽቲ ተማሕፂኖም በጃኹም ሓግዙና ርድኡና ኣብ ዝተወሰነ ሰዓት ተዘይተረዲእና ንሕና ክንመውት ኢና ፍሉጥ ክብል ይስማዕ ሓደ ካብቶም ኣብቲ ዝተዘርግሐ ቪድዮ ኣብ ማእኸላይ ባሕሪ ኣብ ሓደጋ ዝወደቑ ስደተኛታት ኣብ ምድሓን ዝተዋፈረ ሓደ ማሕበረ ግብረ ሰናይ ኣብ ዘውፅኦ ሓበሬታ ሓደ ካብኦም ድሮ ሞይቱ ከም ዘሎን እቶም ንስክላ ካብ ሞት ዝድሓኑ እውን ብኸጠር ጥሜትን ቀዝሕን ተሸኒፎም ከም ዘለዉ ጠቒሱ ካብ ሊብያ ካብ እንብገስ 5 መዓልቲ ጌርና ኣለና ኣብ ባሕሪ 5 መዓልቲ ጌርና ኣለና ሕዚ ድማ ተገምጢልና ኣብቲ ኣብ መንጎ ቱኒዝያን ኢጣልያን ዝርከቡ ናይ ጋዝ ፋብሪካ ኢና ዘለና ይብል እቲ ኣብቲ ቪድዮ ሰላም መላእ ዓለም ትርከቡ ሰማዕቲ ትግርኛ ኣሕዋትና ዮ ሕና ካብ ሊብያ ካብ ንብገስ 5 መዓልቲ ጌርና ባሕሪ ሕጂ ኣብ ናይ ቱኒዝያን ኣብ ናይ ኢጣሊ ደንበር ንርከብ ኣሕዋትና ከምዚ ኢሎም ተሸጊሮም ትርእና ኣለኹም ሕና ኣብዚ ኣብ ባይታ ብቑርን ብሕማምን ብሞትን أوزن الساقلنا أو نايتوني زاد دمبرنا زلنا تعم تشكرنا بتميت بغري حميمنا لنا أوز غلت ساعة أوز ما حد زمت هم تزير يومنا يو نبي هو مترافنا عدلنا تحتى إني بجاهم تحاورنا بجاهم هوتنا إحنا حواتنا كل ساعة حميمين نموت نكال علينا أوزن من مفتح لنا حمشة مع تمود أوز غرزنا برد بتميت نتأمن موت لنا ديوك زارب سمع من إسي ده كان استي أحد ناون نيوا أيان بحمام بسعال النيوا حدارة نشي عدل يزلنا بجاهم حجوزنا يلو بأشحاد زوطار سدتنياتات كاب ليبيا أو أوروبا كسورو أب مأخراي بحري بزقاتم حدقا تحيلهم كم زموتي فلت يو تم سدتنياتات كابتي أب هاجراتهم زلا قجت وجه كينات دخلنا تجدد وتدرنان مجهسب أو مسلاتن هادي مميم وحس عقبان مركب ناب أوروبا كوعز الرأيو كبراتن فتواتن تخطاطات زيناتات نات ميديا نس ساعات زتاخا خبنايم حدشتن اواناون معبالتاتن زرزر زيناتات نازيم مسل نيرم نمكتالكم ازينا نمسجن نزي فيديو لايك شير سبسكرايب ممقر بيتسب نات ميديا هونو سلام